ተደጋጊምኒ እምበር ክልተ ገለ መዓልቲ ተዛሪብካ ሰብ እኽልቲ ነይራ እያ፣ ጽብቕቲ ምኽሪ እያ። ኣናኢሰያ ኣይኮንኩን ነታ ምኽሪ። ሽዑ ይረኽበኒ፣ ቀሪብካ ኢኻ ኣብ ሲስተም ክትኣቱ ገለ ብለኒ። እንታይ እያ እዛ ሲስተም? ደሓር ጸኒሑ ገለ ዝኾነ በቃ ምስይ ተይላ ገለ መለስ እቶም ዝተቐበሉኒ ፋሚሊ መስያ ገለ ኢሎም ዘይደወሉለይስ፣ ስምዓኒ እንዶ እታ ቆልዓ ተምስል ኣለኻ ኣብ ሲስተም ከይኣተኻ ገለ መለ ብለኒ ነይሩ። በዚሓትኒ በቃ ብጣዕሚ ተደጋጊማትኒ ገለ። ሽዑ ሰሙን ገለ ዝኸውን ተጣፊእና ረኺበዮ። ድሕሪ ክንደይ 3 ወርሒ ዝኸውን እዩ እግሪ እግረይ እንዳመጸ ብሲስተም ላሕ ኣቢልኒ። ድሓር ብዛዕባ ጸቒጡ ዝዛረበኒ ዝነበረ ኸኣ ብዛዕባ ኣዋልድ ገለ እዩ። ጓል ወረቐትካ ክተባላሽወልካ ስለ እትኽእል ከይትቐርበን ከይትትንክፈን ገለታት እዩ ዝብለኒ ነይሩ። ሽዑስ ረኺብኒ፣ ብዝኾነ ተራኺብና። ተራኺብና ኣብ ሲስተም ገለ ብዛዕባ ሲስተም ዝምልከት ወላ ሓንቲ ዘይተዛረበኒ። ኣነ ኸኣስ ሰብ ዘልመደካ ክኸልአካ ከሎ ከም ገለ እንድዩ ዝብለካ። እንታይ ዘጋጠመ ነገር ኣሎ ድዩ ገለ ኢለ። ማለት ሲ ክፈልጥ ደልየ። ገለ ነገር ተዘየጋጥሞስ ሲስተም ገለስ ረሲዕዎ ድዩ ዋላስ እንታይ ኮይኑ ሓቲተዮ። ዴቭ ዓርከይ እታ ሰበይተይ እኮ ሰጒጓትኒ ገለታት ኣይብለኒ።